ኦኬ፣ ሕጂ ከዓ እንታይ ከርእየኩም እየ ደልየ ኣለኹ። ከምቲ ቀጻሊ ዝገብሮ ናይ ሲቲዝንሽፕ ወዲና ኣለና። ከመይ ጌርካ ፓስፖርት ከም ተውፅእ እውን ነጊረኩም ኣለኹ። ሶ ሕጂ ሓንቲ ተሪፋትና ዘላ እታ ናይ ንዘመድካ ከመይ ጌርካ፣ ኖ፣ ማለት ንፋዘር ሲቲዝንሽፕ ምስ ኮንካ ኣፕላይ ትገብር ኢኻ ነቦኻ፣ ነደኻ፣ ንሰበይትኻ። ኣይ ቲንክ እዚታት ይፍቀድ ማለት እዩ። ንወድኻ ክትገብር ትኽእል ኢኻ። ያ፣ ግሪን ካርድ ኮንካ እውን ትገብር እንዲኻ፣ ግን ሞር ቸክ ክገብሮ እየ። ንሳ እያ ተሪፋትና ዘላ። ብድሕሪኡ ካልእ ኢንፎርሜሽን ክቕይር እየ ማለት እዩ። እዚአን ስለ ዘይወዳእኩወን እየ ዝቕፅል ዘለኹ። ቅድሚኣ ሕጂ እንታይ ከርእየኩም ደልየ ኣለኹ፣ እዚኣ ሌተር ኣብቲ ንኣብነት ሲቲዝንሽፕ ዝገበርካ ቅድሚ ምግባርካ ወይ ኣብ ዝኾነ ነገር ማለት እዩ፣ ሌተር ዝሰዱልካ እዮም። ንኣብነት ኣብ ናይ ግሪን ካርድ እውን ኣይ ቲንክ ዝሰዱልካ እዮም መስለኒ፣ ከምዚ ንዝኾነ ቆፀራ ገብሩልካ። ብፍላይ ኣብ ሲቲዝንሽፕ ግን ኢንተርቪው ተረኸብ ኢሎም፣ ኢንተርቪው ክንድዚ ቆፂርናካ ኣለና፣ ዕለት ክንድዚ ክንድዚ ኢሎም ይሰዱልካ እዮም ሌተር። ሕጂ ኣብኡ እንድሕር ደኣ ሪስኬጁል ክትገብራ ደሊኻ፣ ሪስኬጁል ክትገብር ተደሊኻ ቀልጢፍካ ሓብረና ገለ ብሉኻ እዮም። ሶ ከመይ ጌርካ ሌተር ክትሰደሎም ትኽእል? ሓፈሻዊ ፎርማት ናይ ሌተር ማለት እዩ ከርእየኩም። ከምዚ ጌርካ ክትሰደሎም ትኽእል ኢኻ። ሕጂ መጀመርታ እዚ ትነብረሉ ቦታ ኣብዚ ትፅሕፎ እቲ ኣድረስካ ናትካ ኣብዚኣ ትፅሕፋ፣ ከምዚ ጌርካ ከምዚ ዓይነት ፎርማት ጌርካ ትፅሕፋ እታ ሌተር ማለት እዩ። እዚኣ ላቱ ርኢኹም ፖዝ እናገበርኩም ቸክ ክትገብሩዋ ትኽእሉ ኢኹም። ዋላ ጎግል እውን ክትገብሮ ትኽእል ኢኻ። ሓፈሻዊ ግን እዚኣ ትመስል እታ ፎርማት ማለት እዩ። ድሕሪኡ እቲ USCIS ኣድረስ ዝሰደዱልካ ልክዕ ኣብታ ሌተር ኣላ፣ ኣብዚኣ ትገብራ ኣብ ትሕቲኣ ማለት እዩ። ኣብዚኣ ሽዑ ስምካ ኣርኢ፣ ስምካ ኢልካ ትፅሕፋ፣ ስምካ ኤ ናምበርካ ትፅሕፈሎም፣ USCIS ኦንላይን ኣካውንት ናምበር እንድሕር ኣልካ ማለት እዩ፣ ኣብዚኣ ትፅሕፋ። ሽዑ እቲ እንታይ እቲ ሪዝን ከዓ እዚኣ ሕጂ ሳብጀክት ማለት ሳብጀክት ላይን ሪኩዌስት ፎር ሪስኬጁል ኢልካ ከም ሳብጀክት ትፅሕፋ ማለት እዩ። ኦኬ፣ ሽዑ እዚ ሕጂ ዲር ሰር ኦር ማዳም ኢልካ ትጅምር ኣፀሓሕፋ ናይቲ ደብዳበ። ሕጂ ዝኾነ እቲ ሪዝን ሕጂ እዚ ኖርማሊ ኣነ ከም ፎርማት እየ ፅሒፈዮ ዘለኹ። ንስኹም ሕጂ እቲ ናትካ ሪዝን ትጠቅስ ኣብዚ። ሕጂ I'm unable to attend the citizenship interview that you set for this date, for the date okay, from ከምዚ ክሳብ ክንድዚ፣ the date 09/12/2018. The reason is that I had family emergency and I am outside of US until August 08, 2019. Please reschedule me for a later date. I can be reached at the address above. ነዚ ማለት እዩ ኣድረስካ ፅሒፍካ ስለ ዘለኻ፣ or by telephone at this ማለት እዩ። ሕጂ ዝኾነ ከም ፎርማት እየ ፅሒፈዮ ዘለኹ፣ ከምዚ እቲ ሪዝንካስ ከምዚ ከምዚ። ስለዚ እንድሕር ደኣ ንኣውትሳይድ ኣሊኻ ከማን እዚ ቴሌፎን እዚ ክረኽቡኻ ኣይትኽእልን፣ ናይ ኣውትሳይድ ቴሌፎን ክትቦም ትኽእል ኢኻ፣ ወይ ብኢሜይልካ ክሰዱልካ ይኽእሉ እዮም ማለት እዩ። ያ፣ ሽዑ thank you for your attention to this matter. Yours sincerely፣ ስምካ ትፅሕፍ ማለት እዩ። ሲንሰርሊ፣ ከም ኣብነት እየ ፅሒፈዮ ዘለኹ፣ ሳሙኤል ገብረ ገለ ኢለ ፅሒፈዮ። ከምዚ ዓይነት ፎርማት ተፅሒፍካሎም፣ እታ ሪዝን ሕጂ ዋላ ከየብዛሕኻ፣ ከምዝን ከምዝን ስለ ዘጋጠመኒ ሪስኬጁል ክትገብሩለይ እንተኢልካዮም፣ ሪስኬጁል ክገብሩልካ እዮም፣ ቀዲምካ ማለት እዩ። ሕጂ ኣብኣ እታ ሌተር ከማን ኮፒ ጌርካ ምስኣ ክሰደሎም ኣለካ፣ እታ ዝሰደዱልካ ሌተር ማለት እዩ። እዚኣን እታ ኮፒን ትሰደልካ። ሕጂ፣ ያ፣ ማለት ካብዚ ዓዲ ብፍላይ ተወፂኻ ንሰብ ሂብካያ ክትከይድ ትኽእል ኢኻ። እቲ ሰብ ከምዚ ክሰደልካ ይኽእል እዩ፣ ከምዚኣ ገይሩ ብስምካ ክሰዳ ይኽእል እዩ። እዚኣ ሓፈሻዊ ሓበሬታ እዩ። ዝያዳ ኣብቲ ከመይ ጌርካ ሌተር ትፅሕፍ ኣብ ጎግል ከማን ንህሉ ክኸውን እዩ፣ ጎግል ክንገብሮ ንኽእል ኢና። ሓፈሻዊ ከምዚ ትመስል ማለት እዩ። Thank you። ሕጂ ኣብታ ትመጽእ ናይ ንሰበይትኻ ከመይ ጌርካ ኣፕላይ ትገብር I-130 ገለ እያ ትበሃል። ኣብዚ ከማን እናለትኩም እዚኣ 130 እያ፣ ድሓና ቀጻሊ ክንሪኣ ኢና። ንሰበይትኻ ወይ ከዓ ንፋዘርካ ወይ ንስድራኻ ከመይ ጌርካ ኣፕላይ ትገብረሎም ክንሪኣ ኢና። ኣብኡ የራኽበና። Thank you. Bye.